جدول رقم، الدرس الثاني، جدول رقم 8.1، ቴብል ቁፅሪ 8.1። እንታይ እዩ ዝነግረና ዘሎ ኣብዚ ሕጂ? الاسم المفرد والمثنى والجمع. اسم المفرد، مثنى، جمع. ሓደ ሽም ብመነፅር ቁፅሪ ናብ ሰለስተ ይክፈል። ሙፍረድ ማለት ንፅል ማለት እዩ። ሙሰና ድማ ናይ ክልተ፣ ከምኡ እውን ጀምዕ ማለት ናይ ብዙሓት። ينقسم الاسم من حيث العدد إلى ثلاثة أقسام، مفرد ومثنى وجمع. ሙፍረድ ናይ ሓደ፣ ሙሰና ናይ ክልተ፣ ጀምዕ ናይ ሰለስተ። ኩሉ ሻዕ እዚ ናይ ግራመር ተርሚኖሎጂ ወይ ድማ በቲ ኣብቲ ናይ ናሕው፣ ኣብቲ ናይ ሰዋስው ክንዛረብ እንከሎና፣ ሙፍረድ እንተ ኢለ ንሓደ ማለት እዩ። ሙፍረድ፣ ሙሰና፣ ሙፍረድ፣ ሙሰና እንተ ኢለ ድማ ናይ ክልተ ማለት እዩ። ሙሰና እንተ ኢለ እንታይ ኣብ ሙሰና ገለ ካብ ትብሉ፣ ሙሰና ኩሉ ሻዕ ናይ ክልተ ሰባት ዘጠቕልል ሽም እዩ ሙሰና። ጀምዕ ድማ ካብ ሰለስተ ንላዕሊ። ኩሉ ሻዕ ሕጂ እስመል ሙፍረድ እንተ ኢለ ንፅል ሽም ማለት እዩ። እስም ሙሰና እንተ ኢለ ናይ ክልተ ሽም። ከምዚ ሕጂ ቃላ እንተ ኢለ፣ ቃላ ክልቲኦም ኢሎም። እቲ ኣሌፍ ናይ ክልተ እያ ትነግረኒ ዘላ። ቃላ፣ መሰለን፣ ሙሳ ወፍርዓውን፣ ሙሳ ወሃሩን፣ ቃላ። ጀምዕ ድማ ናይ ሰለስተ። ሕጂ ኩሉ ሻዕ ከይንጋገ፣ ሙፍረድ ናይ ሓደ እዩ። ጓል ትኹን ወዲ ኹን። ሙሰና ናይ ክልተ እዩ፣ ጀምዕ ናይ ሰለስተ። እዚ ክደጋገም ስለ ዝኾነ፣ እዚኣ ሙፍረድ እንታይ ማለት፣ ሙሰና እንታይ ማለት፣ ጀምዕ እንታይ ማለት ክንፈልጥ ኣለና። ለኣን ብዙሕ እዩ ክደጋገም። እንህለ ሕጂ እንታይ እዩ ዝብል? المفرد يدل على مفرد واحد أو واحدة. ሙፍረድ ንሓደ ወዲ ኮይኑ ወይ ጓል ዘመልክት ሽም እዩ ሙፍረድ ንብሎ። ሙሰና ኸ? ሙሰና يدل على اثنين أو اثنتين. ሙሰና ድማ የድሉ ማለት እንታይ? የመልክት። ሙሰና እቲ ሽም ናይ ክልተ ሰባት፣ ናይ ክልተ ደቂ ተባዕትዮ ወይ ደቂ ኣንስትዮ ዘመልክት እዩ። ብኸመይ ጌርና ንፈልጦ? ኣብ መጨረሽትኡ ኣሌፍን ኑንን ኣለዎ ወይ ያእን ኑንን። ሕጂ መሰለን ሙሐመድ እንተኾይኑ ሓደ፣ ሙሐመዳን እብል፣ ኣሌፍን ኑንን ወሲኸ ኣለኹ። ወይ ድማ ሙሐመደይን እብል፣ ያእን ኑንን ኣለዎ ኣብ መጨረሽትኡ። ከምኡ ድማ ጓል እንተ ደኣ ኮይና፣ እንተ ደኣ ኢለ ፋጢማ እንተ ኢለ፣ ጓል ፋጢማ፣ ሙሰና ክገብሮ እንተ ደልየ ፋጢመታን ክብል እየ፣ ኣሌፍን ኑንን፣ ወይ ፋጢመተይን፣ ያእን ኑንን። ሕጂ ሙሰና ቀሊል እዩ፣ ብኣሌፍን ኑንን ኢና ንፈልጦ። መጨረሽቱ ኣሌፍን ኑን ወይ ያእን ኑን እንተኾይኑ ሙሰና ማለት እዩ፣ ዝኾነ ሽም። ዳሕራይ ከ? ኣልጀምዕ እንታይ እዩ? ጀምዕ እንታይ ማለት እዩ? ሕጂ ኩሉ ሻዕ እዚ ሙሰና፣ ሙፍረድ፣ ጀምዕ ክንፈልጦ ኣለና ናይ ግድን። ኣብዚ ክንገልጾ ኢና ኣልጀምዕ እንታይ ማለት እዩ ብትግርኛ። ግን ብዓረብ ብዙሕ ስለ ዝመላለስ ከም ዘሎ ብዓረብ ክንርድኦ ኣለና። ሙሰና እንታይ እዩ? ገለ ካብ ንብል ሙሰና ናይ ክልተ ሽም ምዃኑ ብኣሌፍን ኑንን ወይ ብያእን ኑንን። ሕጂ ጀምዕ ኸ? ጀምዕ እንታይ እዩ? ኣልጀምዕ ማለት ሰለስተ ወይ ከዓ ካብ ሰለስተ ንላዕሊ እዩ። ወይ ከዓ ካብ ክልተ ንላዕሊ እዩ። ኦፍ ኮርስ፣ ሰለስተ ወይ ካብ ሰለስተ ንላዕሊ ማለት እዩ። ሰለስተ ካብ ኮነ ካብ ክልተ ንላዕሊ ማለት እዩ። الجمع وهو يدل، يدل ማለት የመልክት፣ على ثلاثة فأكثر، ሰለስተ and more፣ ካብ ሰለስተ ንላዕሊ እውን። أو ما دل على أكثر من اثنين أو اثنتين، ካብ ክልተ ንላዕሊ ዝበለ። ሕጂ ሙፍረድ ሙሰና ምሳሌ ክበና እዩ። ሕጂ ሙፍረድ ሙሰና እናሃለ እዚኣ ሕጂ ሙፍረድ ንጽል ሽም ሙሰና። ሙፍረድ ረጁሉን ንብል ነርና። ረጁሉን፣ ረጁሉን እንህለ ተንዊን፣ ረጁሉን ክልተ ደማ፣ ረጁሉን። እዚ ተንዊን ድማ፣ እዚ ተንዊን፣ እዚ ክልተ ረጁሉን፣ ክልተ ተንዊን። እዚ ተንዊን እንታይ ኢልና ተንዊን? ተንዊን እንተርኢና ኣብ ዝኾነ ሽም፣ ሽም ምዃኑ ይነግረና። እቲ ምልክት ናይ ሽም ብዙሕ እዩ። ካብቲ ምልክት ናይ ሽም ሓደ እንታይ እዩ? ተንዊን። ተንዊን ኩሉ ሻዕ ኣብ ሽም እዩ ዝኣቱ። ኣብ ፍዕል ኣይመጽን እዩ ተንዊን፣ ወይ ኣብ ሓርፍ ኣይመጽን እዩ። ሕጂ እንተ ደኣ ተንዊን ርእየ፣ ዓላ ጡል ሽም ምዃኑ ፈልጦ። ንምንታይ? ለኣኑ እቲ ምልክት ናይ ሽም ተንዊን እዩ። ሓደ ካብኡ ተንዊን እዩ። ካልእ ካብኡ ድማ ኣሌፍን ላም ዝኣቱ ክኸውን ኣለዎ። ብዙሕ ዓይነት ምልክታት ኣለዎ እቲ ሽም። ካብኡ ሓደ ተንዊን። ሕጂ ሽም ምዃኑ ብኸመይ ገይረ ፈሊጠ? ተንዊን ስለ ዘለዎ። ረጁሉን ሽም እዩ። ኣብ ትሕቲ ሽም ኣእትየ ኣለኹ። ኣብ ትሕቲ ፍዕል ኣይኣተኽዎን፣ ለኣኑ ምስ ፍዕል ኣይመጽን እዩ ተንዊን። ሶ ረጁሉን ከመይ ገይረ ቀይሮ ሕጂ ረጁሉን? እቲ ሩል እንታይ ኢሉኒ ኣሎ? እቲ ቃዒዳ ወይ እቲ ሩል እንታይ ኢሉኒ ኣሎ? ረጁሉን ዝነበረት ኣለፍን ኑንን ወስኸላ ኢሉኒ። ረጁላኒ ኮይና። ወይ ድማ ያእን ኑንን ወስኸላ ኢሉኒ። ረጁሉን ነይራ፣ ረጁለይኒ ኮይና። ረጁላኒ፣ ረጁለይኒ። ሕጂ እስተባህሉ፣ እዚኣ ያእ ኑን ኣብ መጨረሽታ፣ ግን ቅድሚኣ እቲኣ ላም እንታይ ኣለዋ? ፈትሓ ኣለዋ። ረጁለይኒ፣ ረጁለይኒ፣ ረጁሊና ኣይንብልን ኢና። ረጁለይኒ። ኩሉ ሻዕ እቲኣ ቅድሚ ያእ ዘላ ሓርፍ ላም ትኹን ዝኾነት ትኹን ቅድሚ ያእ ትመጽእ ሓርፍ ፈትሓ ክህልዋ ኣለዎ። ረጁለይኒ። መሰለን ሕጂ እንተ ደኣ ኣብዚ ሕጂ ኢለ፣ ጠቢቡን ተዝብል፣ ዶክቶር ጠቢቡን፣ ከመይ ገይረ ኣብ ሙሰና ይቕይራ? ጠቢቡን እንታይ ክትኸውን እያ ኣቡ ዓብደላ? ጠቢቡን፣ ጠቢባን። ጠቢባኒ ወይ ኣው ወይ ድማ እንታይ ትብል? ጠቢበይኒ። ጠቢበይኒ። እቲ ኣባ ፈትሓ ትህባ። ላኑ ጠቢበይኒ። ጠቢቢና እንተ ኢልካ ካልእ ማዕና ክህብ እዩ። ላዝም እቲኣ ቅድሚያ ፈትሓ ክትኸውን ኣለዋ። ጠቢበይኒ። ኣይዋ። ሕጂ ክልቲኡ ቅቡል ማለት ድዩ? ክልቲኡ ቅቡል እዩ። ረጁላኒ ኣው ረጁለይኒ። ጠቢባኒ፣ እዚ ንምንታይ ኣለፍን ኑንን፣ ንምንታይ ያእን ኑን ኮይኑ መስለካ? ዳሕራይ ክመጸካ፣ ኢትስ ኢዚ። እቲ ኣብቲ ቦታ ናይ ፋዕል ክኸውን እንከሎ ብኣለፍ ኑን ይውዳእ፣ ኣብ ቦታ ናይ መፍዑል ክኸውን እንከሎ ብያእን ኑን ይውዳእ ማለት እዩ። እምበር ካልእ ወላ ሓንቲ የብሉ። ኣይዋ፣ ማሻኣላህ። ኣይዋ፣ ሕጂ፣ ቤላ እዚኣ፣ እንሀለ፣ እዚኣ መጨረሽታ እያ። ፉስታን ኢልና። ፉስታን ሓደ እዩ። ፉስታን፣ ሕጂ ፉስታን እብል ኣለኹ እምበር፣ ንሳ ሽም ምዃና ክፈልጥ እንተደልየ፣ ፉስታኑን ክብል እየ። ለኣኑ ተንዊን እቲ ሽም ምዃኑ ዝነግረኒ። ፉስታን ጠጠው ንክብል ኢለ እየ። ግን ፉስታኑን፣ ፉስታኑን ሕጂ ከመይ ጌርና ንቕይራ ሙሰና? እንታይ ወሲኽና? እንሀለ ፋእ ሓደ፣ ንፍቀዶ እቲ ሕሩፍ። ፋእ ሓደ፣ ሲን ክልተ፣ ታእ ሰለስተ፣ ኣለፍ ኣርባዕተ፣ ኑን ሓሙሽተ። እዚኣ ከይንጋጋ ሕጂ ፉስታን ሙፍረድ እያ። እዚ ኣለፍ ኑን ስለ ዝረኣና ሙሰና ክንብላ ኣይንኽእልን ኢና። ዝተወሰኸ ነገር የለን ኣብዚ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ከይንጋገ። ኣለፍን ኑን ተወዲኣ እዚኣ ሙሰና ገለ ከይንብል። ኖ፣ እቲ ሽም ባዕሉ ከምዚ። እቲ ቅርጺ ናይ ሽም፣ ናይ ሓደ ሽም ብኸምኡ መጽእ ኣሎ። ኮኢንሲደንስ ማለት፣ ብሱድፋ መጺኡ ብኣለፍን ኑንን። ፉስታን፣ ፋእ፣ ንፍቀዶ። ዋሕድ፣ እትኒን፣ ተላታ፣ ኣርባዓ፣ ኸምሰ። ካብ ሓሙሽተ ሓርፍ ዝኾነ ሙፍረድ እዩ። ፉስታን፣ ካብ ሓሙሽተ ሓርፍ። እንሀለ ፈቒደ ሓሙሽተ መጺኡ። ሕጂ እንታይ ክውስኽ እየ? ከም ዘሎ እቲ ሓሙሽተ ከምጽኦ እየ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። እንሀለ ክሳብ ኣብዚ እቲ ሓሙሽተ ከም ዘሎ መጺኡ ኣሎ። እንታይ ወሲኸ? ከምታ እቲኣ ሩል ዝበለትኒ ኣለፍን ኑንን ወሲኸ። እንታይ ኮይና? ፉስታናኒ። ፉስታናኒ። ክሳብ ኣብዚኣ እቲኣ ፉስታናኒ ወይ ድማ ፉስታናይኒ፣ ና ፈትሓ ኣሎ ኣብዚ። ፉስታናይኒ። ፉስታናኒ ወይ ፉስታናይኒ። ሕጂ ኪታብ፣ ኣቡ ዓብደላ፣ ኪታቡን ከመይ ገይረ ቀይሮ ኣብ ሙሰና? ኪታባኒ። ኣው? ወይ ኪታበይኒ። ኣይዋ፣ ማሻኣላ። ወሃከዛ። ብኸምኡ ሕጂ እቲ ሙሰና እንታይ ማለት እዩ፣ ሙፍረድ እንታይ ማለት እዩ፣ ጀምዕ እንታይ ማለት እዩ፣ ፈሊጥናዮ ኣለና። ኢንሻኣላህ ንቕጽል ኣለና። ሕጂ፣ التدريب الثاني عشر. التدريب الثاني عشر، መበል 12 ተድሪብ። أكمل كالمثال. ኩሉ ሻዕ እንተ ደኣ ኣክምል፣ ኣክሚሊ ገለ እንተ መጺኡ ትእዛዝ እዩ፣ ፍዕል ኣምር እዩ። ኣብዚ እንታይ እዩ ዝብለኒ ዘሎ? ኣክምል ንሓደ ወዲ ተባዕታይ። ሕጂ ጓል ተዝኸውን እንታይ ምበልካ ነይርካ ኣቡ ዓብደላ ኣብዚ? ኣክምል። ኣክሚሊ። ኣይዋ፣ ሕጂ ቅድሚ ሕጂ ወሲድናዮ ነይርና። ማሻኣላህ ዓለይክ። ኣክሚሊ፣ ጓል ኣክሚሊ ከልሚሳል ወይ ኣክምል ከልሚሳል። ካ ማለት ከም፣ ከምቲ ኣብቲ ምሳሌ ዘሎ። ካ ኩሉ ሻዕ ሓርፍ ከ ከምዚ ማለት። ኣክሚሊ ከምታ ትግርኛ። ኣክሚሊ ከልሚሳል። المثال ማለት ኤግዛምፕል ወይ ምሳሌ እዚ ሂቡና ዘሎ። ቀዳማይ እንታይ ሂቡኒ ኣሎ? الاسم ኢሉኒ፣ الرقم ሽም፣ والنمبر። الرقم ማለት رقم ማለት እዩ፣ ናምበር ማለት እዩ። اسم ድማ ሽም ማለት እዩ። ሕጂ እቲ الاسم እንታይ እዩ? معلم፣ معلم፣ معلم ሽም እዩ። معلم ማለት መምህር፣ ኣብዚ ድማ مهندس። እንታይ ደልዩ ኣሎ ካባይ ሕጂ? ንሱ እቲ ሂቡኒ ዘሎ ምሳሌ እንታይ እዩ ዝብል? ኦኬ፣ ኣብዚ ሕጂ ሂቡኒ ዘሎ ንሱ እንታይ እዩ? معلم ሂቡኒ፣ ምስቲ رقم እሰሮ ፍቐድ ማለት እዩ። ሓደ መምህር፣ ክልተ መምህር ኢልካ ትቕጽል ማለት እዩ። الاسم معلم፣ الرقم ድማ ሓደ። ሓደ ኣብዚ ጽሒፉለይ፣ ግን ከመይ ገይረ ክብሎ እየ ብዓረብ? معلم واحد፣ ሓደ معلم፣ معلم واحد። ሕጂ ዝተባህሉ ኩሉ ሻዕ እንታይ ከነስተባህል ኣለና? እቲ معلم ወዲ ድዩ ወላ ጓል ኣንስተይቲ? ምስኡ ክኸይድ እቲ ምፍቃድ ምስኡ እዩ ዝኸይድ። معلم እንተኾይኑ معلم واحد፣ معلم واحد። እንሀለ معلم ተባዕታይ እዩ። لأنه ጓል ተዝኸውን معلمة ምበልና ነይርና። واحد ድማ ከም ተባዕታይ እዩ ይቆጽሮ ኣለኹ፣ واحدة ምበልኩ ነይረ ጓል ተትኸውን። ሕጂ ራእይ معلم واحد፣ واحد ኣይኮነትን። معلم واحدة ክትብል ኣይትኽእልን ኢኻ። لأنه እዚ معلم ኮይኑ እዚኣ ድማ واحدة ኣይትኸውንን እያ። ሕጂ ኩሉ ሻዕ እቲ ቀዳማይ ቁጽሪ ምስ ሽም እዩ ዝኸይድ፣ ኤግዛክትሊ ምስ ሽም ዝኸይድ። እዚ ወዲ ተባዕታይ እንተኾይኑ እቲ ቁጽሪ ድማ ከም ተባዕታይ እዩ ዝቑጸር፣ واحد ንብል፣ واحدة ኣይብልን እየ። እታ ኣይውስኸላን እየ ኣብዚ። معلم واحدة ኣይብልን እየ። لأنه እዚ معلم ተባዕታይ ስለ ዝኾነ እዚ እውን ከምኡ ክኸውን ኣለዎ። معلم واحد። معلم واحدة እንተ ኢለ خطأ ኣይከውንን እዩ። ንምንታይ? እዚኣ معلم ኣይኮነትን፣ معلم እዩ። እዚ مذكر እንተኾይኑ እዚ እውን مذكر ክኸውን ኣለዎ። معلم واحد፣ معلم واحد። معلم واحد። ኣብዚ ኸ እዚ ሕጂ እንታይ ኢልና? معلم ዝነበረ እንታይ ወሲኽና ኣሎ? ኣለፍን ኑንን ወሲኽና። እንታይ ኮይኑ? مثنى ኮይኑ። خلاص ንሓልፍ ኣለና። ካብ مفرد ናብ مثنى ሓሊፍና። معلمان፣ ክልተ معلمان። እንታይ ኮይኑ ሕጂ? ከምኡ ድማ اثنان ንህለ። እዚ مثنى ስለ ዝኾነ معلمان اثنان። እዚ ኣለፍን ኑንን፣ እዚ እውን ኣለፍን ኑንን። ናይ ግድን እቲ ቅርጺ ናይ ሓደ ምስ ሓደ፣ مثنى ምስ مثنى ከይዲ። እዚ ሕጂ እንታይ እዩ ንብሎ? እዚ ንበይኑ ሕጊ ኣለዎ። ካብ ሓደ ክሳብ ክልተ ምስቲ ሽም እዩ ዝኸይድ። ኤግዛክትሊ። እቲ ሽም ሓደ እንተኾይኑ እዚ ሓደ ይኸውን። እቲ ሽም ክልተ እንተኾይኑ እዚ ክልተ ይኸውን። ሽም مفرد እንተኾይኑ እዚ مفرد ይኸውን። እዚ مذكر እንተኾይኑ እዚ مذكر ይኸውን። እዚ እንተ ደኣ مذكر ኮይኑ እዚ مذكر ይኸውን። እዚ ሓደ እንተኾይኑ እዚ ሓደ ይኸውን። ኣብዚ ድማ እዚ مثنى እንተኾይኑ ኣብዚ مثنى ይኸውን። እዚ مثنى معلمتان እንተትኸውን፣ ጓል ኣንስተይቲ معلمتان እንተትኸውን፣ እዚ اثنتان ምበልኩ። ከምኣ ድማ ጓል ምገበርክዎ ነይረ ነቲ ናምበር። ሕጂ ካብ ሓደን ክልተን ኩሉ ሻዕ ምስቲ ሽም ዝኸይድ እዩ። ፊሜል እንተኾይኑ፣ ጓል እንተኾይኑ ጓል ይኸውን፣ ወዲ እንተኾይኑ ወዲ ይኸውን፣ ምስኡ ዝኸይድ እዩ። ሓደን ክልተን፣ ቁጽሪ ሓደን ቁጽሪ ክልተን። ሕጂ እዚ ናቱ ሕጊ ዝሓዘ እዩ። ሓደን ክልተን ኩሉ ሻዕ ምስቲ ሽም ዝኸይድ እዩ። ሰለስተ ኸ? ሰለስተ፣ ካብ ሰለስተ ክሳብ ትሽዓተ። ካብ ሰለስተ ክሳብ ትሽዓተ። ካብ ሰለስተ ክሳብ ትሽዓተ ፈቕዶ ቀሊል እዩ። በስ ኣነ ካብ ብሕጂ ክንሕዞ ኣለና እቲ ቤዝ ናቱ። ካብ ሰለስተ ክሳብ ትሽዓተ እንታይ ኢና? ቀዳማይ እንታይ ክንርኢ ኣለና? እዚ ሽም معلم ሓደ ነይሩ። معلمان ክልተ ጌርናዮም። ኣብዚ ኸ እንታይ ጌርናዮ? መን የንብበለይ ኣብዚኣ ኣቡ ዓብደላ? እዚኣ ኣንብበለይ። معلمين። ኣይዋ፣ ሕጂ معلمين እንተ ኢልካ፣ ኣይዋ፣ ሕጂ መጺና ኣብዚኣ። معلمين እንተ ኢልካ፣ ሕጂ ንበሎ ኣብዚ። معلم ዝነበረ مثنى ክንገብሮ እንታይ ንብል? معلمان. معلمتان. ኖ፣ ኖ፣ ከምዛ ዘላ ጽቡቕ ኣለኻ። ሙዓልም ሰብኣይ ስለ ዝኾነ ክልተ ሙዓልም ክብል እንታይ ይብል? معلمان. معلمان ወይ እንታይ ንብል ካልእ? معلمين. معلمين. مين. እዚኣ ሚም እንታይ ጌርካላ ኣለኻ እዚኣ? ياء. ቅድሚ ያእ፣ ኖ፣ ኖ፣ ቅድሚ ያእ ዘላ እዚኣ ሚም እንታይ ሓረካ ኣለዋ? መን ሽሙ? ምሽ ከስራ? እዛ ብላዕሊ ትመጽእ። ብላዕሊ ትመጽእ ፈትሓ። ፈትሓ። ሕጂ معلمين ፈትሓ ኣለዋ። እዚኣ ኸ? እዚኣ ሕጂ፣ እዚኣ ቅድሚ ያእ ኑን ትመጽእ ፈትሓ የብላን፣ ከስራ ኣለዋ። ከመይ ጌርካ ትንብባ? معلمين. ኣይዋ፣ እዚኣ معلمين ከም እንታይ ሽሙ እያ? جمع المذكر السالم ኢልና ብኸመይ ኢና ንፈልጦ? ብያእን ኑንን ወይ ድማ ዋውን ኑንን። ዋውን ኑንን። ኣይዋ፣ ዋውን ኑንን የብላን ኣብዚ ሕጂ፣ ግን ያእን ኑንን መጽያ። ሕጂ ያእን ኑንን ኣብዚ ብኸምኡ ትውዳእ፣ ኣብዚ ድማ ብኸምኡ ትውዳእ። ሕጂ ሙሰና ምዃኑን ጀምዕ ምዃኑን ብኸመይ እየ ዝፈልጦ? በዚኣ ፈትሓ። እዚ ፈትሓ ቅድሚኣ እንተላ ሙሰና እያ። ፈትሓ እንተዘይብላ ከስራ እንተኾይና ግን ጀምዕ ምዃና። እዚኣ ጥራይ እያ ትነግረኒ ዘላ። እምበር እዚ ያእን ኑን ኮንፊውዝ ከይኸውን፣ معلمين እንተ ኢለ ክልተ ሙዓሊሚን እዮም። معلمين እንተ ኢለ ግን ብዙሓት እዮም። እዚኣ እያ ትነግረኒ ዘላ እቲ ጀምዕ ምዃናን ወይ እቲኣ ፈትሓ። ዛትስ ዋይ ዝበልኩ እዚኣ ፈትሓስ ናይ ግድን ክንስተብህል ኣለና። ፈትሓን ከስራን እየን። ፈትሓን ከስራን እየን። እወ። معلمين እንተ ኢለ ክልተ ሙዓሊመይን። معلمين እንተ ኢለ ግን ብዙሓት ሙዓሊሚን። ኣይዋ፣ ሕጂ እስቲ ናምበርና ንመለስ። ኣብዚ ኢልና ሙዓልም ወይ ሙዓሊማን። እዚ ሰብኣይ እንተኾይኑ እዚ ሰብኣይ ይኸውን። እዚ ሓደ እንተኾይኑ እዚ ሓደ ይኸውን። እዚ ጓል እንተኾይኑ እዚ ጓል ይኸውን። እዚ ድማ ሙሰና እንተኾይኑ እዚ ሙሰና ይኸውን። ሓደን ክልተን ከከምቲ ሽም ቅድሚኡ ዘሎ እዩ ዝስዕብ። ቁጽሪ 1፣ ቁጽሪ 2። ቁጽሪ 3 ጀሚርካ ክሳብ ቁጽሪ 9 ድማ ናቱ ሕጊ ኣለዎ። ካብ ሰለስተ እንታይ እቲ ሕጊ እንታይ እዩ ዝብል? እዚ እንተ ደኣ እዚ ሙዓሊሚና ጀምዕ ሙዘከር እንተኾይኑ እቲ ነምበር ጓል ኣንስተይቲ ትኸውን። ثلاثة ታእ ንውስኸሉ። ثلاثة ጓል ኣንስተይቲ ትኸውን እቲ ቁጽሪ። እንታይ ኣንጻር እዩ ዝኸይድ ሕጂ? ثلاثة ብክልተ ክጽሕፎ ክእል እየ። ثلاث ብከምዚ ክጽሕፎ ክእል እየ። ثلاث ወይ ድማ ثلاثة ክጽሕፎ ክእል እየ። ثلاثة እንተ ኢለ ከም ጓል ኣንስተይቲ ናምበር ማለት እዩ። ምስ ጓል ኣንስተይቲ ዝኸይድ ናምበር እዩ። ثلاثة ታእ መርቡጣ ስለ ዘሎ። እዚ ግን የብሉን። ثلاث፣ ثلاث ወይ ثلاثة። ከምኡ ድማ أربع ወይ أربعة ክብል እየ። ከምኡ ድማ خمس ወይ خمسة፣ ست ወይ ستة። እዚኣ ታእ መርቡጣ እንተ እትየሉ ጓል ኣንስተይቲ። ሕጂ እንታይ እዩ ዝብለኒ እቲ ሕጊ ናይዚ ባዕሉ ክመጽእ እዩ፣ ግን ናይ ግድን ካብ ብሕጂ ክንሕዞ። እዚ እንተ ደኣ ተባዕትዮ ኮይኑ፣ ጀምዕ ሙዘከር ኮይኑ፣ እቲ ነምበር ሙኣነስ ይኸውን። እዚ እንተ ደኣ ጀምዕ ናይ ሙዘከር ኮይኑ፣ እቲ ነምበር ብኣንጻሩ ናይ ጓል ኣንስተይቲ ይኸውን። እዚ እንተ ደኣ ጀምዕ ሙኣነስ ናይ ደቂ ኣንስትዮ እንተኾይኑ፣ እዚ እንታይ ይኸውን? ኣንጻሩ ይኸውን፣ ሙዘከር ይኸውን። ሕጂ ንፍቀዶ። ثلاثة معلمين። ثلاث ኣይብልን እየ ሕጂ። ثلاث معلمين ኣይብልን እየ። ብደይ ታእ መርቡጣ ثلاث معلمين እንተ ኢለ ጌጋ። እቲ ሩል እንታይ ዝብል ዘሎ እቲ ሕጊ፣ እዚ እንተ ደኣ ጀምዕ ሙዘከር ኮይኑ፣ እቲ ነምበር ኢሚድየትሊ ካብ 3 ክሳብ 9 ኣንጻር እዩ ዝኸውን፣ ናይ ጓል ኣንስተይቲ እዩ ዝኸውን። ثلاثة معلمين፣ أربعة معلمين፣ خمسة معلمين፣ ستة معلمين፣ سبعة معلمين፣ ثمانية معلمين፣ تسعة معلمين። ኣስተባህሉ ሕጂ እዚ ኩሉ ታእ መርቡጣ ኣለዎ። ታእ መርቡጣ፣ ታእ መርቡጣ፣ ታእ መርቡጣ፣ ታእ፣ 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 ክሳብ 9 ብኣንጻር እዩ ዝኸይድ። እዚ ተባዕታይ ኮይኑ፣ እዚ እንታይ ሽሙ እዩ ዝኸውን? ካብ 3 ክሳብ 9 ማለት እዩ። ሓደን ክልተን ግን በቲ ቅድሚኡ ዘሎ ሽም እዩ ዝኸይድ፣ ይኽተል። ሕጂ ንኺድ። ኣብዚ ሕጂ ثلاث معلمين እንተልካኒ ጌጋ፣ أربع معلمين ጌጋ። ንምንታይ? ላዝም እዚ ኣንጻር ክኸውን ኣሎ፣ ሙኣነስ ክኸውን ኣሎ፣ እዚ ሙዘከር ክኸውን ኣሎ። ካብ 3 ክሳብ 9። ዳሕራይ 10 ከመይ ይመጽእ? 10 ከ እንታይ ይመጽእ ኣሎ? عشرة معلمين። እንህል ሕጂ፣ ኣብዚ ሕጂ عشرة እውን عشرة እንህለ። عشرة ድማ እንታይ ኮይኑ? عشرة ብክልተ እየ ዝጽሕፍ፣ ብክልተ ዓይነት ዝጽሕፋ። ዓሸራ ከምዚ ክፅሕፋ ክእል እየ ከም ሙኣነስ፣ ወይ ዓሽር ድማ ብደይ ሙኣነስ ከምዚ ዓሽር። ሕጂ ብታእ መርቡጣ እንተፅሒፈ ከም ሙኣነስ ማለት እዩ። ዓሽር ብደይ ከምዚ። ዓሽራ፣ እዚ ሕጂ እንተ ደኣ ናይ ተባዕትዮ ጀምዒ እዩ፣ ሙዓሊሚና። እዚ ድማ ኣንጻር እዩ ዝኸውን። ዓሽረቱ ሙዓሊሚና። ዓሽር ሙዓሊሚና ኣይብልን እየ። ዓሽረቱ ሙዓሊሚና። ሕጂ እንታይ ኮይኑ ኣሎ? ክሳብ 9፣ ክሳብ 10 ንኣቱ እንታይ ኮይኑ? ብኣንጻር ከይዱ ኣሎ ማለት እዩ። ንመለስ ሕጂ 11 ክንብል። 11 ሙዓሊመን። 12 ሙዓሊመን። 11ን 12ን። ሕጂ ነዚአን ብሓደ ፍልይ ኣቢልና ንውሰዶ። እዚ ሓደ ግሩፕ እዩ። 11 ሙዓሊመን። ኣሓደ ሕጂ ከም ዋሕድ ማለት እዩ። ኣሓደ። ሕጂ ኣሓደ ከም ሙዘከር እዩ። ኣሓደ። ኢሕዳ ተትኸውን፣ እዚኣ ከምዚኣ ተዝህልዋ፣ እዚኣ ሙኣነስ ማለት እዩ። ኢሕዳ ወኣሓደ። ሕጂ እንተ ደኣ 11 ኮይኑ፣ እቲ ኣሓደ ወቲ ዓሸራ ኤግዛክትሊ ከም ኣሓደ ዓሸረተ ኣይብልን እየ። 11 ሙዓሊመን፣ 12 ሙዓሊመን። እዚኦም ክልተ ይሰማምዑ እዮም። እቲ ቀዳማይን እቲ ካልኣይን ኤግዛክትሊ ከምቲ ሙዓልም። ሙዓልም እዚ ሙዘከር ስለ ዝኾነ፣ እዚ ሙዘከር ክኸውን እዩ፣ እዚ እውን ሙዘከር ክኸውን እዩ። 11 ሙዓሊመን፣ 12 ሙዓሊመን። ኢስና ሕጂ ክልተ ማለት እዩ። ኢስነታ ተዝብል ናይ ደቂ ኣንስትዮ ማለት እዩ። ኣብዚ ግን 12 ሙዓሊመን። ካልእ ኸ 13 እንታይ ይኸውን ኣሎ? እንሀለ 13 ከም ዝበልናዮ፣ እዚ ሙዓልም ሙዘከር ስለ ዝኾነ፣ 13 ኣስተባህሉ ምሳይ። ቀዳማይ ነገር እንታይ ክርኢ ኣለኒ? ነቲ ሽም ክርኢ ኣለኒ። ሙዓልም ሽም ሰብኣይ ድዩ ወላ ጓል ኣንስተይቲ? ሙዓልም ሰብኣይ። ሙዓሊማ እያ እቲኣ ጓል ኣንስተይቲ። ሙዓልም ሰብኣይ ካብ ኮነ እንታይ ክገብር እየ? እቲ ዓሸራ ናይ 13፣ 13 ምሺ? ሕጂ ኣነ እንታይ ክብል እየ? ወይ 13 ክብል እየ፣ ወይ 13 ወይ ሕጂ እንታይ እዩ ሕጂ? 13፣ እዚ ሰላስ ሙዘከር እዩ፣ ዓሸር ሙዘከር እዩ። እዚ ሰላሳ፣ እዚ ዓሸራ፣ እዚ ሙኣነስ ሙኣነስ እዩ። ሰላሳ ወዓሸራ። ዓሸራ ከም ሙኣነስ ታእ መርቡጥ ኣለዎ፣ ሰላሳ ድማ ከም ሙኣነስ። ሰላስ ብደይ ታእ መርቡጥ እንተኾይኑ ሙዘከር እዩ፣ ዓሸር ብደይ ታእ መርቡጥ እንተኾይኑ ሙዘከር እዩ። ሕጂ እቲ እንታይ ሽሙ እንታይ ይኸውን? ሙዓልም ሰብኣይ ካብ ኮነ፣ እቲ ሕጊ እንታይ እዩ ዝብለኒ ዘሎ? 13። እዚ ሙዘከር ካብ ኮነ እንታይ እዩ ዝብለኒ ዘሎ እቲ ሕጊ? እቲ ሕጊ እንታይ ይብለኒ ኣሎ? እቲ ቀዳማይ 13 ክብል፣ እቲ ሰለስተ ከምቲ ዝወሰድክዎ ሕጊ ካብ 1 ክሳብ 9 እንታይ ኢልና ነርና? ሙዘከር እንተኾይኑ እቲ ቁጽሪ ሙኣነስ ይኸውን። ሙዓልም ሕጂ ሰብኣይ ስለ ዝኾነ እዚ ሰላስ ኣይከውንን እዩ። እዚ ሰላስ ከምዚ ይጽሕፎን እዩ። ሰላሳ ክገብሮ እየ። ሰላሳ። እዚ 10 ኸ እንታይ ክኸውን እዩ? እዚ 10 ኩሉ ሻዕ ንጥቕኡ ዘሎ እዩ ዝስዕብ። ሙዓልም ሙዘከር ስለ ዝኾነ እዚ ድማ ዓሸር፣ ዓሸራ ክኸውን ኣሎ። ዓሸራ ብታእ መርቡጥ ኣይኮነን። 13፣ 14። ንኺድ ሕጂ። ኦኬ፣ እዚ ኩሉ ግን ኡስታዝ ናይ ሙዘከር እዩ ዝበና ዘሎ፣ ምሽ? ናይ ሙዘከር እዩ። ኩሉ ናይ ሙዘከር እዩ። ኩሉ ሕጂ ናይ ሙዘከር እዩ። በስ ናይ ሙኣነስ ድማ ዳሕራይ ይመጽእ። መጽኡ። በስ ከነስተባህል ኣለና ንምንታይ ከምኡ ዝኸውን ዘሎ። ሕጂ 15 ሙዓሊመን እናለ። 15 ሙዓሊመን። እንታይ ዝተባሂልኩም ኣብዚኣ ሕጂ? ኣቡ ዓብደላ፣ ክሓተካ ኣብዚኣ። እዚኣ ኸምሳ ሙኣነስ ድያ ወላ ሙዘከር? ሙኣነስ። ሙኣነስ፣ ብታእ መርቡጥ ኣለዋ። ብደይ ብታእ መርቡጥ ትኸውን ኸምስ ምበልና ነይርና። 15፣ እዚኣ ዓሸራ ኸ ከም ሙኣነስ ድያ ወላ ሙዘከር ተጻሒፋ ኣላ? ሙዘከር። ሙዘከር። ሕጂ እንታይ እዩ? እቲኣ ቀዳመይቲ ኸምሳ ኣንጻር ናይቲ ሽም እዩ ዝኸውን። ሙዓልም ሙዘከር ስለ ዝኾነ እዚኣ ሙኣነስ ትኸውን። እዚኣ ጥቓኣ ዘላ ዓሸራ ግን ከምታ ሙዓልም እያ ትመጽእ። 15 ሙዓሊመን። ክመጽእ እዩ። 16 10 معلما، ستة ሙአነስ፣ እዚ ኣንጻር ናይዚ ዝኸውን። እዚ ጥቕኡ ዘሎ ግን ከምኡ 16 معلما، 17 معلما، 18 معلما، 19 معلما። ኣብዚ ኸ 20 معلما። ሕጂ እዚ 20 ክንብል ንኽእል ወይ ድማ 20 ክንብል ንኽእል። 20 ንምንታይ እዚ 20 و20 ካብቲ ጀምዕ ሙዘከር ሳልም ዝኣቱ ሽም እዩ። ብዋውን ኑንን ክውዳእ ወይ ብያእን ኑንን። 20 ወይ 20 ብዘየገድስ። ኦኬ፣ ሕጂ ብሓጺሩ ሲ፣ ሓደን ክልተን በይነን ሕጊ፣ ካብ ሰለስተ ክሳብ 10 በይነን ሕጊ። በይነን ሕጊ። እወ። ሕጂ ካብ 11ን 12ን ድማ በይነን ልክዕ ሕጊ። ከም ሓደን ክልተን እዩ። ኣይዋ። ዳሕራይ ካብ 13 ክሳብ 20 ድማ ልክዕ ከም ካብ ሰለስተ ክሳብ ክሳብ 19 ማለትካ። ከመይ ኢሉ፣ ካብ 13 ክሳብ 19። እዛ 20 ከም ኣይኮነትን? 20 ከም ኣይኮነትን። 20 እንታይ እያ ትኸውን ዘላ? 20፣ 20 ጀምዕ ሙዘከር እዩ ኩሉ ሻዕ። ሙአነስ የብሉን። ኣይዋ፣ ኦኬ፣ ሙአነስ ስለ ዘይብላ፣ ሓራይ። እዎ። ኣይዋ፣ ኦኬ። እምበር ከም ናይ 10 ኣይኮነትን ንሳ። ከም ናይ 10 ኣይኮነትን። 20፣ ኦኬ፣ ኣይኮነትን። 20 ኩሉ ሻዕ ከም ጀምዕ ሙዘከር እያ ትመጽእ። ኦኬ፣ በይና፣ ኦኬ፣ በይና፣ ማሻኣላህ። እዎ። ኩሉ ሻዕ 20 ወይ 20 ኢልካ ከም ጀምዕ ሙዘከር እዩ። ኣይዋ፣ ሹክራን። ኣይዋ። ሕጂ እንተ ደኣ 21 ክንብል ኮይና፣ 21፣ ረኣዮ ዝተባህለሉ ሕጂ። ሕጂ እንታይ ኮይኑ? ሙዓልም ሙዘከር ድዩ ወላ ሙአነስ? ቀዳማይ ነገር ፍለጠለይ። ሙዓልም። ሙዓልም መሽሚ ሰብኣይ ሙዘከር። ሰብኣይ። ሙዓልም ሰብኣይ ካብ ኮነ እንታይ ኢልና እስቲ ሓደን ክልተን? እቲ ሓደ ምስ ሙዘከር እንተኮይኑ ምስ ሙዘከር እዩ ዝኸይድ፣ ምሽ? እዋ። ሕጂ ሙዓልም ዋሕድ ንብል። ዋሒዳ ኣይብልን እየ። ዋሕድ። ሊኣኑ እዚ ሙዘከር እዩ፣ እዚ ድማ ሙዘከር እዩ። እዚ ሙዘከር፣ እዚ ሙዘከር ክኸውን ኣለዎ። ሚም ሙዘከር፣ እዚ ድማ ሙዘከር። ምስኡ ዝኸይድ እዩ። ዋሕዱን፣ ዋሒዳ ኣይብልን እየ። ዋሒዳ ወዕሽሩን ኣይብልን እየ። 21። እቲ ሓደ ኩሉ ሻዕ ምስቲ ሽም እዩ ዝኸይድ። 20 ግን ኣይቅየርን እዩ። ኩሉ ሻዕ 20 ጓል ይኹን ወዲ 20 ወ20 እዩ። ሕጉ ሓደ እዩ። 21 معلما። 21 እንተ ኢልካኒ ድማ ሰሒሕ። 21፣ 21 ብዘየገድስ። 21 معلما። ኣብዚ ኸ اثنان ሙዓልም ወዲ እዩ ሕጂ ሙዓልም። اثنان ድማ ንወዲ እዩ። ሕጂ እዚኣ ሙዓሊማ ተትኸውን እንታይ ምበልኩ ነይረ ነዚኣ ክልተ? ከመይ ገይረ ምገበርኩዋ? ሙዓሊማ ተትኸውን እዚኣ اثنان እንታይ ምኾነት ነይራ? ሙዓሊም፣ እዛ اثنان ሙዓሊም፣ እዛ اثنان እንታይ ትኸውን? اثنتان። ኣይዋ፣ ዓለይክ ኑር፣ ጀዛከላህ ኸይር። ሙዓሊማ ተትኸውን እዚኣ اثنتان ምኾነት። 22፣ 22 ሙዓሊማ ምበልኩ ነይረ። ኣብዚ ግን ሙዓልም ሙዘከር ስለ ዝኾነ እዚ ሙዘከር ኮይኑ اثنان። እዚ 20 ከምዛ ትሪኣ ዘለኻ ኣቡ ዓብደላ ኣይቅየርን እዩ። ወ20 ወ20 ከም ዘሎ እዩ። ሕጉ ሓደ እዩ። ሕጂ ንኺድ። እዚ ሕጂ ንክትፈልጡ በስ ጀስት ኣይድያ እዩ እምበር ዲብ ኣይንኣትዎን ኢና። በስ ኣይድያ፣ ጀነራል ኣይድያ ታች ክንገብሮ። ሕጂ ንቕጽል። ርኢኻ ሕጂ እንታይ ይብልኒ? 23። ሕጂ መልእዎ ኢሉና። እስከ ሃበኒ እስከ ሕጂ እንታይ ክብል? ኣርባዓ እንታይ ክጽሕፍ? ኣብዚ ኣነ ሙዓልም ክጽሕፈልካ እየ። ሙዓሊመን። ሕጂ እዚ ሽም ርኢኻ እቲ ነምበርስ ፍቐዶ። ኩሉ ሻዕ ነቲ ሽም ኢኻ ትርኢ ፈርስት ቅድሚ እቲ ነምበር ምባልካ። ኣሃ፣ እንታይ ክትብል ካብዚ? ኦኬ፣ እንታይ ይብል ምስለካ? ምን ሽሙ እንድያ ትኸውን እዚ ዘላ እዚ ቅድሚኡ ዘሎ ርኢኻ። ከምኡ ድማ ክሳብ 29። እዋ። እዚ ሕጂ ሙዘከር ስለ ዝኾነ እዚ እንታይ ክኸውን እዩ? ኣርባዓ፣ ኣርባዓ ብታእ መርቡጣ ድዩ ዝኸውን ዋላ ብደይ ታእ መርቡጣ? ብታእ መርቡጣ። ኣይዋ፣ ሕጂ እንታይ ክትብለኒ ኢኻ? ኣርባዓቱን፣ ከምዚኣ ክትጽሕፋ ኢኻ። ኣርባዓቱን ከም ዘሎ ድማ ንሱ ወዕሽሩን። እዚ ኣይቅየርን እዩ። 24 ሙዓሊመን። ሕጂ 24 ኣይትብለኒን ኢኻ። 24 እንተ ኢልካ ንብደይ ታእ መርቡጣ ኸጣእ። ለኣኑ እንታይ ጌርካዮ? ሙዘከር እንከሎ ነዚ ነቲ ዓክስ ጌርካዮ። ሰብ ገብሮ እዩ ባይዘወይ። ብዙሕ ሰብ እዩ እቲ ሩል ስለ ዘይፈልጦ፣ ክፈቕዱ እንከለዉ፣ ልቡ እዩ ዘጥፍእሉ ነቲ ዓረብ። 24 معلما። ኣብዚ ኸ እንህለ ሙዓሊም እዩ ክሳብ ሕጂ ኣይቀየርናዮን። ሙዓሊመን እንታይ ትበኒ ሕጂ? ሙዓሊም ርኢኻ ኩሉ ሻዕ ነዚ ኢኻ ትርኢ። ቀዳማይ ነገር ቅድሚ ምፍቓድካ ሙዘከር እንተኮይኑ እንታይ ትገብሮ በቲ ሕጊ? እንታይ ክብል እዩ ሕጂ? 24 ፅቡቕ፣ እዚኣ ሰሒሐ። ኣብዚ ኸ ኸምሳ ብታእ መርቡጣ ወላ ብደይ ታእ መርቡጣ ክኸውን እዩ? ብታእ መርቡጣ፣ ኸምሰቱን። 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 እቲ ሕጊ እንታይ እዩ ዝብል? እዚ ሙዓለም ሙዘከር ካብ ኮነ እዚ ኸምሳ ሙኣናስ ክኸውን። እዚ ግን ከም ዘሎ ክወርድ እዩ። ኸምሰቱን ወእንታይ? ያ፣ ኣብሽር። ወዕሽሩነ። እዚ ኣይቅየርን እዩ። ወዕሽሩን፣ 20፣ 20፣ ኩሉ ሻዕ 20። ኸምሰቱን፣ 20 ወይ 20 ከከም ቦትኡ። ፋዕል እንተኮይኑ ብዋው ወኑን ንመፅእ፣ መፍዑል እንተኮይኑ ብያእ ወኑን ንመፅእ እምበር ካልእ ወላ ሓንቲ ሽግር የብሉ። 25 ሙዓሊመን። ኣብዚ ኸ ስታ እንታይ ትብሎ? እዚኣ ድማ ስተቱን። ከመይ ገይረ ክፅሓፋ እያ? ሲን፣ ሲ፣ እወ። ታ፣ ሲን፣ ሸዳ፣ ታ፣ ሸዳ፣ ወታእ መርቡጣ። ስተቱን፣ ስተቱን፣ ታእ መርቡጣ፣ ስተቱን ወ እንታይ? ወዕሽሩነ። ያ፣ 26። ሕጂ እንሀለ ክሳብ 27፣ 28፣ 29፣ 30 ምስ በፃሕና እንታይ ክብል እዩ? ከምቲ 20፣ 30። ባይ ዘ ወይ ሕጂ እቲ እንታይ ክብለና ደልዩ ኣሎ? 30፣ 40፣ 50፣ 60፣ ክሳብ 90 ኩሉ እንታይ ከምቲ 20 እዩ ዝኸውን። 30 ወይ 30፣ 40 ወይ 40፣ 50 ከምቲ 20 እዩ። ካብ 20 ጀሚርካ ክሳብ 90 ሓደ ሩል እዩ ዝወስድ። ከም ጀምዕ ሙዘከር እዩ ዝቁፀር። 30 ዋው ኑን ውስኸሉ ወይ ያእ ኑን ውስኸሉ። ሕጉ ሓደ እዩ። ሕጂ ኣብ ክንደይ ተመቒሉ ኣሎ እቲ ሕጊ እንተ ደኣ ኣስተባሂልና፣ ሓደን ክልተን ዘሴም ሕጊ ኣለዎ። ይኽተል ነቲ ሽም። ሙዘከር እንተኮይኑ ሙዘከር ይኸውን፣ ሙኣነስ እንተኮይኑ ካብ ሰለስተ ክሳብ 10 ኣንጻር ይኸውን። ኣንጻር ምስቲ ሽም ሙዘከር እንተኮይኑ ሙኣነስ ይኸውን፣ ሙኣነስ እንተኮይኑ ዳሕራይ ከከም ዝረኣና። ሕጂ ክመጽእ፣ ሕጂ ምስራሕ ክንምለስ ኢና። ከምዚ ኤክሰርሳይዝ ክበና እዩ። ኣነ ናይ ግድን ላዝም ከብርሆ ኣለኒ ቅድሚ ኩም ምግባር። እንሀለ ሕጂ ሙዓልም ጌርና፣ ሕጂ ሙሃንድስ ንግበር። ሰላም ዓለይኩም። ቅድሚ ንሳይ ምግባርካ ሕቶ ኣለኒ። ትፈደል። ብስሚላህ። ሰላም ዓለይኩም ወረሕመቱላሂ ወበረካቱ። ኣብታ ናይ ሹም፣ እታ ሙዓሊም ኣብ ሓደን ክልተን፣ ጽቡቕ፣ ሙዓሊም፣ ሙዓሊማን፣ ዳሕራይ ካብ ሰለስተ ክሳብ 10 ሙዓሊሚን ወይ ከዓ ሙዓሊሙን ኢልና ጽብቕቲ። ኣብ 11፣ 12 ግን፣ ወይ ካብኡ እኒኦ ዘሎ ግን ሙዓሊማ ጥራይ ኢና ንብል ዘለና፣ ማለት ሙዓሊመን ኢና ንብል ዘለና። ዋው ኑን ወይ ከዓ ያእ ኑን ኣይኮነን ዝመጽእ ዘሎ፣ ወይ ከዓ ከም ሙዓሊም እውን ኣይኮነን ዝመጽእ ዘሎ። ኣሊፍ ጥራይ እያ ተወሲኻ ዘላ። ስለዚ እዚ እንታይ እዩ ሕጊ? እንታይ ኢና ንኽተል? ኣብታ ሽም ጥራይ እየ ዝብል ዘለኹ። ኣብ ቁጽሪ ዘይኮነ ኣብቲ ሽም። ተረዲኤካ ኣለኹ። ተረዲኤካ ኣለኹ። ተረዲኤካ ኣለኹ። ኣብዚ ሕጂ 11 ሙዓሊሙን ኣይበልናን ወይ 11 ሙዓሊሚን ኣይበልናን። ንምንታይ 11 ሙዓሊመን ኢልና? 11 ሙዓሊመን፣ 11 መምህር። 11 ሙዓሊመን። ንምንታይ 11 ሙዓሊሚና ዘይበልና? ለኣኑ ቁርኣን እንተሪኢኻ ሕጂ፣ ኣብ ሱረት ዩሱፍ እንታይ ይብል? ለኣኑ እቲ ግራመር ካብ ምንታይ እዩ ዝውሰድ መብዛሕትኡ? ወይ ካብ ዘረባ ናይ እቲ ዓረብ፣ ወይ ድማ ኩሉ ሻዕ እንታይ ይብሉኻ? ኣሻህድ ይብሉኻ። ኣሻህድ ማለት ምስክር፣ ምስክር እቲ ዘረባኻስ ፐርፌክት ምዃኑ ምስክር እንታይ ናቱ። ሕጂ ኩሉ ሻዕ ሻህድ ወይ ካብ ናይ ቀደም ናይ ሹዓራእ ዝብልዎ ዝነበረ ዘረባታት ናይ ቅድሚ ግዜ ጃሂልያ ኮይኑ ግዜ ሰሓባ ዝብልዎ እቲኦም ግጥሚ ዝገጥሙ ዝነበሩ ንሶም ፒውር ስለ ዝኾነ እቲ ዓረብ ናቶም እንታይ ይብሉ ነይሮም? ብኸመይ ይዛረቡ ነይሮም ኢሎም ናብኡ እዮም ዝምለሱ እቲ ክትዕ ክኸውን እንከሎ። ሕጂ ካብኡ እንታይ ሽሙ ነጥቁ ማለት እዩ። መብዛሕትኡ ግን ኣብ ቁርኣን እዩ ዝምለስ ሰብ ኣብ እንታይ ሽሙ ፍቲ ናይ ናሕው። ሕጂ ብቁርኣን እንታይ ይብል? ኢኒ ረኣይቱ 11 ከውከበን ይብል ሰይድና ዩሱፍ። ኣነ እንታይ ርእየ? 11 ኮኸብ፣ 11 ከዋኽብ ወይ ኮኸብ። ሕጂ ኣብቲ ሉቃ ዓረብያ 11፣ 12፣ 13 እንተኾይኑ እቲ ሽም ተምይዝ ይኸውን። ተምይዝ 10 ከም ሙፍረድ ይመጽእ። እቲ ሕጊ ናቱ 11 እንተኾይኑ እቲ ሽም ከም ሙፍረድ ይመጽእ። 12 ከም ሙፍረድ ይመጽእ። 13 ከም ሙፍረድ ይመጽእ። 14 እቲ ሽም ከም ሙፍረድ ይመጽእ። ክሳብ እንታይ? ክሳብ 20 ትበጽሕ። ካብ 11 ጀሚርካ። ሕጂ ኣብ ምንታይ ኢና ንዛረብ ዘለና? ኣብቲ ሙዘከር ሙኣነስ ኣይኮነን። ኣቡ ሰላማት ተረዲእካኒ ኣለኻ ምሽ? ናም፣ ናም። ኣብ ሙዘከር ኣብ ሙኣነስ ኣይኮነን። ሕጂ ሙዘከር ምዃኑ ፍሉጥ እዩ። ግን እቲ ሙሰና ንምንታይ ዘይኮነ ወይ ንምንታይ ጀምዕ 11 ብዙሓት እንከለውሲ ንምንታይ እዚ ሓደ ኮይኑ ሙዓልም ኮይኑ ንምንታይ ሙዓሊሙን ዘይኮነ ኢልካኒ። ሕጂ እቲ ደሊል ካብ ቁርኣን ከምቲ ሉቃ ዓረብያ ከምቲ ተሃኒጹ ስለ ዝመጸ ረቢ እንታይ ይብል? إني رأيت أحد عشر፣ ኣብ ሰይድና ዩሱፍ ሱራ፣ إني رأيت أحد عشر كوكبا። ሕጂ እቲ ሕጊ ካብ 11 ክሳብ 19 እቲ ሽም ሙፍረድ እዩ ዝኸውን። والدليل من القرآن إني رأيت أحد عشر كوكبا، أحد عشر كوكبا. From 1 to እንታይ ሽሙ እቲ ሽም ሙፍረድ እዩ ዝኸውን። أدرك غريق المعاصي وامنن علي بلطف يفضي بي لخلاصي. يا آخذا بالنواصي أدرك غريق المعاصي وامنن علي بلطف يفضي بي لخلاصي. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي. يا واهب الفضل جزلا لطائع ولعاصي. يا آخذا بالنواصي أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي